أفتي زحلفة تمرتي فيلان እንታይ ምዃኑ ብኸመይ ኮንፊገር ንገብሮ ርኢና ነርና ሕጂ ቀፂልና ንሪኦ ኸ መቐፀልታ ናቱ እዩ እሱ ኸ VTP ይበሃል ማለት እዩ ቪላን ትራንክ ፕሮቶኮል እዚ እንታይ ድገብር እንድሕር ኢልና ኣኽንዲ ኣብ ነፍሲ ወከፍ ስዊች ከድና ቪላን ክሬት ንገብር ማለት እዩ ኣብዚኣ ድሕሪ 4 ቪላን ኣለዋ ኣብቲ ሓንቲ ከድና ኸ 4 ቪላን ካብ ከድና ክሬት ንገብር ኣብ ሓንቲ ስዊች ክሬት ንገብሮ እሞ እቲ ቪላን ናብ ኩለን ኣፍታ መዚኣ ኮኔክትድ ኮይነን ዘለዋ ስዊች ይኸይድ ማለት ልክዕ ከምዚኣ ሰርቨር ትኾን እሞ እዚአን ከዓ ክላይንት እዚአን ዘድልየን ቪላን ካበይ የምፅኦ ካብታ ሰርቨር ማለት እዩ እዚ ኸ ብዙሕ ግዜ ሴቭ ይገብር ማለት እዩ ምክንያቱ ድሕርቲ ኔትወርክ እንዳዓበየ ከይዱ ካብ ኣብ ነፍሲ ወከፍ ስዊች ኬድካ ባዕልኻ ቪላን ክሬት ትገብር ንሓንቲ ስዊች ጥራሕ ምፅኣ ኮኔክት ብምግባር ናብ ኩለን ከም ዝኸይድ ይኸውን ማለት እዩ ኣብዚ ድሕሪ ሓድሽ ቪላን ክሬት ጌርና ወይ ዲሊት ጌርና እቲ ዝነበረ ከዓ ምስኡ ኣውቶማቲክሊ ካብዚ ኮፒ ይኸውን ድሊት ይኸውን ወይ ክሬት ገበርናዮ ኣብዚ ናብዚ መፂኡ ኣብዚ ናይ እዚኣ ቪላን ዴታቤዝ ኣፕዴት ይኸውን ማለት እዩ ስለዚ ንዕኡ ንክንገብር ክንጥቀመሉ ዘለና ኮማንድ ኣሎ ማለት እዩ እሱ ከዓ ዝበዝ ደሎ እዩ መጀመርያ ሓደ ዶሜን ክሬት ንገብር ኢና ኣብዚ ድሕሪኡ ፓስወርድ ክንገብረሉ ኢና ሽዑ እቲ ሞድ ክንሕብሮ ኢና ቀፂልና ኸ እቲ ኢንተርፌስ ከምቲ ኣብዚ ትምህርቲ ዝገለፅክዎ ካብ ሓደ ስዊች ናብ ሓደ ስዊች ቪላን እንድሕር ክሰጋገር ኮይኑ እቲ ፖርት ትራንክ ክኸውን ኣለዎ ኢሉ ነይረ ስለዚ ናይ ነፍሲ ወከፍ ስዊች ፖርት ናብ ትራንክ ክንቅይሮ ኢና ሽዑ እቲ ቪላን ናብ ኩለን ክኸይድ እዩ ማለት እዩ ናብኡ ክንከይድና ኣብዚ ኣለዋ ሰለስተ ስዊች ማለት እዩ ንላብ ዝጠቕማና ስለዚ ነዚኣ ከም ሰርቨር ክንገብራ ኢና ማለት እዩ ነዚአን ከዓ ክላይንት ክንብለን ኢና ማለት ስለዚ በተን ክላይንት ከጀምረ ኣብዚኣ ጠዊቐ CLI ክትበቕዕ ድሕሪኡ ኢኔብል ክብለ